ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ኣብ ቅድሚ ኣምላኽ መንፈሳዊ ዕዳ ይኹን ስጋዊ ዕዳ ኣይሃሉኻ ብዝብል ቀዳማይ ክፋል ከም ዘቕረብኩ ትዝክሩ ኢኹም። እግዚኣብሔር ስጋዊ ይኹን መንፈሳዊ ዕዳ ክህልወና ኣይደልን እዩ። ዕዳ ማለት እንታይ ማለት እዩ? ትእወዶ፣ ኣዋድሎ፣ ተኣዋድሎ። ስለዚ ብወገን ሰብ ይኹን ብወገን ኣምላኽ እንእወዶ ክህልወና ኣምላኽ ኣይፈቅድን እዩ። ስጋዊ ዕዳ እንተልዩካ ናይቲ እትዕደዮ ሰብ ተሓታቲ ባርያ ኢኻ ትኸውን። ከምኡውን ኣብ ቅድሚ እግዚኣብሔር መንፈሳዊ ዕዳ እንተልዩካ ተሓታቲ ኢኻ ትኸውን። ስለዚ ስጋዊ ዕዳ ኣሎ፣ መንፈሳዊ ዕዳ ኣሎ። እምበኣር ዕዳ እንታይ ይገብር? ክደግማ፣ ኣብ ቅድሚ እቲ ኣዋዲኻ ተሓታቲ ይገብር። ካልኣይ፣ ኣብ ቅድሚ እቲ ኣዋዲኻ ድማ ባርያ ይገብር። እዚ ኣብ ቃል ኣምላኽ ክርአ ኢና። እግዚኣብሔር ክምህረና ግና ጽን ዝብል ልቢ ክህበና፣ ምስትውዓል ክንረክብ እሞ እቲ ዝሓይሽ ብኣምላኽ ተመኺርና ክንገብሮ ክንክእል ነስተውዕል፣ ንጸሊ ኸኣ። እግዚኣብሔር ኣቦ ነመስግነካ፣ ክብሪ ኩሉ ብስም የሱስ ንዓኻ ይኹን። ጀሚርና ስጋዕ ንውድእ ምሳና ኹን። ነዚ ቃል እዚ ድማ ናብቶም ዝለኣኹ ከይዱ ከስልጥ፣ ንዓኻ ድማ ፍረ ክፈሪ፣ ኣብ ቅድሜኻ በዚ ቃል እዚ እግዚኣብሔር ኣቦ ክትዛረበናን ክትባርኸና ንጽሊ ኣለኹ። ኣብቲ መጨረሻ ሓደ ደቂቕ ክተርፎ ከሎ ድማ እቶም ሓሚሞም ዘለዉ ኣእዳዎም ኣብቲ ዝሕሞም ከንብሩ ከለዉ፣ ንስኻ ብተኣምራታዊ ሓይልኻ በቲ ክቡር ስልጡን ስምካ ከተናግፎም፣ ከተድሕኖም፣ ክትፍውሶም፣ ሓራ ከተውፅኦም ብስም የሱስ ክርስቶስ እጽሊ ኣለኹ። ኣብ ቅድሜኻ ደው ዝብል ሕማም፣ ኣብ ቅድሜኻ ደው ዝብል ጋኒን፣ ኣብ ቅድሜኻ ደው ዝብል ሰይጣን፣ ኣብ ቅድሜኻ ደው ዝብል መርገም የለን። ኩሉ ክብሪ ብዝግበር ዘበለ ንስኻ ክትከብር ከኣ ንጽሊ ኣለና። ንዓና እውን ንበረኸት ክኸውን ብየሱስ ክርስቶስ ስም ኣሜን። ኣብ ምሳሌ ምዕራፍ 22 ቁጽሪ 7 ሰሎሞን ካብ ዝጸሓፎ ምኽርታት እንታይ ይብል? ብዛዕባ ዕዳ ናይ ስጋ ክዛረብ ከሎ ከምዚ ይብል፣ "ንድኻ ሃብታም ይገዝኦ" ኢሉ፣ "ተለቃሒ ድማ ባርያ እቲ ዘለቅሖ" ኢሉ። ሓቂ እዚ። ሃብታምሲ በቲ ሃብቱ ነቲ ድኻ ኣብ ልዕሊኡ ክእዝዝ ወይ ድማ ከመሓድር ስልጣን ይህቦ። እንተ ደኣ ተለቂሕካ ድማ እቲ በዓል ዕዳ ስለ ዘይለቀካ ተሓታቲ ኢኻ። ስለዚ ብዘበልካ ኣቢልካ ብዘይ ዕዳ ክትከውን ተጋደል። ኣብ ቀዳማይ ተሰሎንቄ ብኣምሆይ ከም ተዛረብኮ፣ ካብ ሓደ ሰብ እኳ ከይደለኹም ክብረት ክትቆጽርዎ፣ ስራሕ ክትሰርሑ፣ ናይ ገዛእ ርእስኹም፣ ርእስኹም ብርእስኹም ተመሓድሩሉ ክህልወኩምሲ ጽቡቕ እዩ ኣብ ቅድሚ ኣምላኽ ኢሉ ንሰብ ተሰሎንቄ ክምዕዶም ከሎ ንርኢ። ስለዚ ናይ ስጋ ዕዳ ባርያ ይገብር። ናይ መንፈስ ዕዳ ኸ ኣሎ ድዩ ኢልካ ትሓትት ትኸውን። ናይ መንፈስ ዕዳ ድማ ብኣምሆይ ዘርዚረ ኣለኹ። ሓደ ሸውዓተ ዕዳ ኣለዉ። ዕዳ ምሕረት ኢለ፣ ዕዳ ፍቕሪ ካልኣይ፣ ዕዳ ሕያውነትን ደግነቱን ናይ እግዚኣብሔር ኣብ ፍጥረት ዘሎ ኩሉ፣ ንወዲ ሰብ ዝገብረሉ ኩሉ ጽቡቕ፣ ለውሃት፣ ሕያውነት፣ እቲ ናይ እግዚኣብሔር ሰናይ ግብሪ። መበል ራብዓይ ዕዳ ምስጋናን ክብርን፣ በቲ ዝገበረልና ንእግዚኣብሔር ሲ ውሬታ ክንመልስ። መበል ሓምሻይ ናይ ወንጌል ዕዳ ኣለና፣ ናይ ብስራት ብክርስቶስ ዝተገብረልና ኩሉ ጽቡቕ ግብሪ፣ ምድሓን ንሰባት ከነካፍል፣ እንተ ውሒዱ እንተ በዚሑ በታ ኣብ ህይወትና ዝጠዓምናዮ ጥዑም ነገር እግዚኣብሔር ሕያዋይ ምዃኑ ክንነግር እንተወሓደ ተኣዚዝና ኣለና። ደግነት እቲ ካብ ጸልማት ናብ ዘገርም ብርሃን ጸውዓና ኣምላኽ እንተ ደኣ ሕያውነቱ ጥዒምና ኮይንና፣ ኣታ ሓወይ ኣታ ሓብተይ ኣጆኻ ኢልና ከነበስር ተጸዊዕና ኣለና። ብሽም ወንጌላዊ ምዃን ናይ ግዲ ኣይኮነን። ወንጌል ማለት ብስራት ማለት እዩ፣ ንኹላህና ዝምልከት እዩ። ሓደ ብስራት ሰሚዑ ነቲ ብስራት እንተ ደኣ ዘይካፍል ኮይኑስ እምበር ዶ ናይ ብጫዩ ጽቡቕ ነገር ይምነ እዩ? ሕራይ፣ እቲ ካልእ ዕዳ ናይ ጸጋ ኣገልግሎት ኣሎ። እግዚኣብሔር ጸጋ ይህበና። ከምዚ ኩሉ ኣካላተይ ንስጋይ፣ ነቲ ሙሉእ ኣካላተይ የገልግል ዘሎ ዓይነይ፣ ኢደይ፣ እግረይ፣ ብምሉእቶም ኣካላተይሲ ነቲ ስጋይ የገልግሉ ኣለዉ። ኩሎም እዮም ዘገልግሉ። ሓደ እኳ ዘየገልግል ኣብ ኣካላተይ የለን። ስለዚ በቲ ተዋህቦ ጸጋን ሓይልን ከገልግል ጸጋ ተቐቢሉ እዩ ሰብ። ኣብ መጨረሻ ድማ ዕዳ ነፍሲ፣ ንሓንቲ ነፍሲ ክትጠፍእ፣ ናብ ጸርፊ ገጻ ትኸይድ እንተልያ፣ መንገዲ ሞት ትኸይድ እንተ ደኣ ኣልያ፣ ተመለስ ዘይትብል እንድሕር ኾንካ፣ ስቕ ኢልካ ትርኢ እንተ ደኣ ኾንካ፣ ዕዳ ኣለካ። ዕዳ ደም ወይ ዕዳ ነፍሲ ተባሂሉ ይጽዋዕ። ኣብ ዝሓለፈ ተዛሪበ ነይረ። እምበኣር ኣብ መጽሓፍ ቅዱስ ክንርኢ ከለና ዓይነት ባርነት ብዙሓት እዮም። ባርያ ሰብ፣ ደቂ እስራኤል ባሮት ነይሮም። እግዚኣብሔር ካብ ባርነት ግብፃውያን ነፃ ኣውፅእዎም። ኣብ ዝሓለፈ ግዜ ኣብ ዘፀኣት ምዕራፍ 1 ስጋዕ ምዕራፍ 15 ዘሎ ከመይ ገይሮም ባሮት ነይሮም፣ ከመይ ገይሩ ድማ እግዚኣብሔር ብሙሴ ከም ዘውፅኦም ርኢና ነይርና። ንመንኩቡ ካብ መሰከም፣ ካብ ሰኽሚ ኣናገፍክዎ ኢሉ፣ ካብ መጾሪ። እግዚኣብሔር ሓርነት ናይ ሰብ ይደሊ። ባርያ ሰብ ነይሮም፣ ባርያ ሕጊ ክኾኑ ግና ብሙሴ ወፂኦም ናይቲ ሕጊ ተገዛእቲ ክኾኑ፣ ባርያ ሕጊ ክኾኑ ድማ ካብ ግብፂ ኣውፂዎም። ባርያ ሰብ፣ ባርያ ሕጊ። ሕጊ ባርያ እዩ ዝገብር። ፅንሕ ኢለ ክዛረብ እየ። ባርያ ሓጢኣት፣ ሓጢኣት ዝገብር ባርያ ሓጢኣት እዩ። ወንጌል ዮሃንስ ምዕራፍ 8። ባርያ ሓጢኣት፣ ባርያ ፍርሃት። ባርያ ፍርሃት ክብል ከሎ ሰብ ብፍርሃት ዝኣክል ባርያ ናይቲ ፍርሃት እዩ ዝኸውን፣ ናይቲ ዝፈርሆ። ዝኾነ ነገር ትፈርሆ እንተልዩካ ንዕኡ ባርያ ኢኻ፣ ኣብ ቅድሚኡ ተንቀጥቅጥ ማለት እዩ። ባርያ ሰይጣን። ቀደም ባሮት ሰይጣን ነይርኩም ይብል ኤፌሶን ምዕራፍ 2። ባርያ ክርስቶስ፣ ካብ ባርነት ሰይጣን ናብ ባርነት ክርስቶስ፣ ንጎይታ ትግዝኦ ማለት እዩ። ጎይታኻ ዝነበረ ሰይጣን ናብ ክርስቶስ ተመሊስካ ንክርስቶስ ጎይታኻ ምስ ገበርካዮ ባርያ ክርስቶስ ትኸውን። ሃዋርያ ጳውሎስ ባርያ የሱስ ክርስቶስ፣ ሃዋርያ ጴጥሮስ ባርያ የሱስ ክርስቶስ። የሱስ ክርስቶስ ንርእሱ ባርያ ኢሉ ጸዊዑ ኣሎ። ኢሳያስ 42 እግዚኣብሔር ባርያ ኢልዎ። ብኡ ዝሰመርኩ ፍትዊ ባርያይ። ባርያ ማለት ንፍቓድ ጎይትኡ ዝግዛእ ማለት እዩ። ባርያ ጸጋ ድማ ትኸውን። ባርያ ክርስቶስ ምስ ኮንካ ባርያ ጸጋ ትኸውን። ኣብ ሮሜ ምዕራፍ 6 ትሕቲ ሕጊ፣ ትሕቲ ጸጋ እምበር ትሕቲ ሕጊ ይኮንኩምን ይብል። እታ ትሕቲ ትብል ቃል ተገዛኢ ማለት እዩ። ቀደም ትሕቲ ሕጊ ነርካ፣ ሕጂ ትሕቲ ጸጋ ኢኻ እምበር ባርያ ጸጋ ዘይትኸውን፣ ጸጋ ዘይትግዛእ ትኾንካ ዓመፀኛ ትኸውን። ጸጋ ብጌጋ ዝርድኦም ብዙሓት ሰባት ኣለዉ። ትጋገ ኣለኻ። ባርያ ጸጋ ትኾንካ ባርያ ሕጊ። ሕጊ፣ ናይ ሕጊ ባህሪ ክገልጸልኩም። ስለምንታይ እግዚኣብሔር ንሰብ ካብ ሕጊ የውፅኦ? ሕጊ ኣይሕግዘካን እዩ። ካልኣይ ባህርያቱ ከ እንታይ እዩ ናይ ሕጊ? ክንድታ ዝጎደልካዮ እዩ ዝሓተካ እምበር በቲ ዝፈጸምካ ኣይኮነን ዝንእደካ። ንኣብነት 10 ትእዛዛት ኣሎ። ነቲ 10 ትእዛዛት ትሽዓቲኡ ዋላ ግበሮ፣ ሓንቲ ተሪፋትካ እዩ ዝብለካ እምበር ትሽዓተ ጌርካ ኢሉ ኣይንእደካን እዩ። ስለምንታይ? እግዚኣብሔር ፍጹም እዩ እሞ ፍጹም ዝኾነ ትእዛዝ እዩ ካባኻ፣ ግብሪ እዩ ካባኻ ዝጽበ ምሉእ። ስለዚ በይኑ የሱስ ክርስቶስ ምሉእ ኮይኑ እዩ ንወዲ ሰብ ኣድሒንዎ። ሓደ እኳ ጻድቕ የለን ምልኣት ዘለዎ። ሮሜ ምዕራፍ 3። ስለዚ ብግብረይ ክጸድቕ እየ ትብል ተኾንካ ተሓታቲ ትኸውን፣ ትሕተት። ሕጊ ክደግማ እየ። ሕጊ ተሪፉካ ዘሎ እዩ ዝዛረብ። ኣብ ማቴዎስ ምዕራፍ 19 ሓደ ሃብታም መንእሰይ ምጽእ ኢሉ ናብ ጎይታ የሱስ፣ "ጎይታ፣ ኣነስ ህይወት ዘለኣለም ክወርስ፣ ህይወት ዘለኣለም ክረክብ ምደለኹ፣ እንታይ እዩ ዝጎድለኒ?" ኢሉ። ዋ፣ እቲ እቲ ትእዛዝ ትፈልጦ እንዲኻ ኢልዎ። እና ኣይትቕተል፣ ኣይትመንዝር፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ኣይትዓምፅ ኢልዎ። እዚ ደኣ እሞ ካብ ንእስነተይ ጀሚረ ይገብሮ እንዴታ ጎይታ ኢልዎ። እሞ ሓንቲ ተሪፋትካ ኣላ ኢልዎ። ብዘሎ ንብረትካ ሸጥካ ኣምፃእ እሞ ሰዓበኒ ኢልዎ። ሃብታም ስለ ዝነበረ ግና እናተኸፍአ ከደ እዩ ዝብል። እንሆ ሓደ ናብኡ ቀሪብዎ፣ መምህር፣ ናይ ዘለኣለም ህይወት ክረክብሲ እንታይ ጽቡቕ ግብሪ እግበር በለ። ንሱ ኸዓ በሎ፣ ንምንታይ ብዛዕባ ጽቡቕ ትሓተኒ? ጽቡቕ ሓደ ጥራይ እዩ፣ ፍጹም ሓደ ጥራይ እዩ። ናብ ህይወት ክትኣቱ እንተደሊኻ ግና ተን ትእዛዛት ሓሉ። ንሱ ኣየኖት በሎ። ንሱ ኸዓ እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጫይካ እውን ከም ነፍስኻ ፍቶ በሎ። እቲ ጎበዝ ከዓ እዚ ኩሉ ደኣ ካብ ንእስነተይ ሒዘ ሕልዎ ኣለኹ፣ እንታይ ደኣ ዝጎድለኒ? ጎዲሉካ ክብለካ እዩ ዝውዕል። የሱስ ከዓ ፍጹም ክትከውን ተደሊኻ ከምቲ ሰማያዊ ኣቦኻ፣ ከምቲ ጽቡቕ ዝበልኩኻ፣ በይኑ እግዚኣብሔር ጽቡቕ፣ በይኑ እግዚኣብሔር ጥራይ ፍጹም። ኣብ ማቴዎስ ከምቲ ሰማያዊ ኣቦኹም ፍጹም ዝኾነ ፍጹማን ኩኑ ኢሉ። መን እዩ ፍጹም? ሓደ ወዱ የሱስ ክርስቶስ ጥራይ። መደምደምታ ሕጊ ንጽድቂ ኮይኑ ብፍጽምና ኣብ ቅድሚ እግዚኣብሔር ክረኣየልና ዝደየበ። ስማዕ፣ ስምዒ፣ ኣስተውዕል እብለካ ኣለኹ። 5ይ ምዕራፍ እምበኣር ሲ ኢሉ ቁፅሪ 48፣ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ። መን ክፍጸም? እኳ ደኣ እቲ ኣይትዘሙ ተባህለ ኣይትመነ እዩ ተባሂሉ። እቲ ኣይትቕተል ተባህለ ኣይትጽላእ እዩ ተባሂሉ። ናብ ዝገደድ ስማዕ፣ ኣስተውዕል። ባዕልኻ ዝሰናዕካዮ እምነትን ወንጌልን ሒዝካ ዘይኮነ ይትምሃር። ኣስተውዕል እብለካ ኣለኹ። ስለዚ ተሪፉካ ክብለካ እዩ ዝውዕል። ንኣብነት ካልእ ተወሳኺ ኣብነት 4ይ ምዕራፍ ቁፅሪ 1፣ እምበኣርስ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተዝኸውን ገለ ዝምክሓሉ መሃሉ። ዝገብር ሰብ ክምካሕ እዩ ዝውዕል። ኣበይ? ኣብ ሉቃስ 18 ትረኽቦ። ኣብ ሉቃስ 18:1 ዕሽር ዝኸፍል፣ ኣብ ሰሙን ክልተ ሳዕ ዝጸውም፣ ናብ ክጽሊ ኸይዱ ናብ ቤት ጸሎት፣ ሓደ ኸዓ ሓጢኣተኛ ነዛ ርእሱ ክብርቲ ገይሩ ዘይቆጽር፣ ብበደሉ ድማ ዝሳቐ መጺኡ ክጽሊ፣ ክልቲኦም ክጽልዩ መጺኦም። ንሓያሎ ጻድቃን ምዃኖም ብርእሶም ዝእመኑ፣ ንኻልኦት እውን ዝንዕቁ ዝነበሩ፣ ይንዕቆ፣ ትንዕቕ፣ ትምካሕ ኣብ ልዕሊ ካልኦት። ሮሜ ምዕራፍ 2 ካብ 1 ስጋዕ 4 ኣንብቦ። ኣብ ካልኦት ትምካሕ። እግዚኣብሔር ከ ብድሕሪኻ የዋጣውጠልካ ኣሎ፣ ንስኻ ኸ ይብለካ፣ በታ ጉድለትካ መጸካ፣ በታ ጉድለት ክመጸኪ መን ፍጹም ኣሎ? ስለዚ ዝንዕቁ ዝነበሩ እዚ ምስላ ዝበሉ ክልተ ሰብኣይ፣ እቲ ሓደ ፈሪሳዊ፣ እቲ ካልኣይ ከዓ ተጋዊ ክጽልዩ ናብ ቤት መቕደስ ደየቡ። ክጽልዩ እኳ እዮም። እቲ ፈሪሳዊ ደው ኢሉ ብልቡ፣ ኣምላኽ ኣብ ሰሰሙን ክልተ መዓልቲ ጸውም፣ ካብ ኩሉ ገንዘበይ ከዓ ዕሽር የውፅእ ኣለኹ፣ ከምቶም ካልኦት ሰባት ሕበን እኳ እዩ ዘሎ፣ ከተርቲ፣ ዓመፅቲ፣ ዘመውቲ ወይ ከም ተጋውዚ ኣብ ጥቕኡ ከዓ ነይሩ ምሽኪናይ። ስለ ዘይገበርካኒ ወይ ስለ ዘይኮንኩ ይቕሬታ የመስግነካ ኣለኹ ኢልዎ። እቲ ተጋዊ ግና ካብ ርሑቕ ደው ኢሉ፣ ኣምላኸይ ንዓይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር፣ ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ፍርሃት እግዚኣብሔር ዘሎ ትኸ ግብሩ ክጽብጽብ ዝውዕል ተመኪሑ፣ እቲ ሓለፋ እቲ ጸዲቑ ኸይዱ። ነቲ ጽድቁ ይኮነን ንዒቕዎ፣ ግን ትምክሕቱ ኣብ ቅድሚ ኣምላኽ ጎደሎ ኮይኑ ዝተረኸበ ንሱ እዩ። እቲ ጸውም ኣብ ሰሙን ክልተ ግዜ ጸውም፣ ካብ ኩሉ ገንዘበይ ከዓ ዕሽር ህብ፣ ኣይዝሙን ከዓ እዩ፣ ስለ ዘይዝሙ ከዓ እዩ። ከታሪ፣ ዓማጺ፣ ዘማዊ ስለ ዘይገበርካኒ ከምቶም ካልኦት። ብኻልእ ከ? ብኻልእ ከ? ስለዚ ናይ ኣብርሃም ከም ብበልኩም፣ እምበኣርሲ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተዝኸውንሲ ገለ ዝምክሓሉ ምረኸበ ነይሩ። ኣብ ቅድሚ ኣምላኽ ግን ኣይኮነን ምስ በለ፣ እቲ ጽሑፍ ከ እንታይ ይብል? ኣብርሃም ብኣምላኽ ኣመነ እሞ ንጽድቂ ኮይኑ ተቖጽረሉ። ነቲ ዝገብር ግና፣ ብግብረይ ዝብል ግና፣ ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቑጸረሉ። 10 ትእዛዛት ኣሎ። እቶም 10 ኣለዉ፣ ሓንቲ ተሪፋትካ። ደሞዝ ክቕበል ከሎሲ ክንዲ ዝትእወድ እዩ ዝበሃል። ትሽዓተ ገይሩ ምስ መጸስ እምበኣር ሓንቲ ተሪፋትካ ኢሉስ ደሞዙሲ ዕዳ። ኣታ ትሰምዕ ዘለኻ ዕዳ እዩ ደሞዙ። እዋ። ንጽድቂ ኮይኑ ተቖጽሮ ዝገብር ግና ዓስቡ ደሞዙ ከም ዕዳ ኮይኑ እምበር ከም ጸጋ ኣይኮነን ዝቑጸረሉ። ነቲ በቲ ንሓጥእ ዘጽድቕ ነተጋዊ ዝኣምን እምበር ዘይገብር ግና ብግብሩ ዘይምካሕ እምበር ዘይገብር ኣይኮነን። ጸጋ ምስ ተቐበለስ ክገብር እዩ። ግን ብግብሩ ዘይምካሕ ግና እታ እምነቱ ንጽድቂ ትቑጸረሉ እያ። ዳዊት እውን ከምኡ ኣበስኡ እተሓድገሉ፣ እግዚኣብሔር በደሉ ዘይጽብጽበሉ ሰብ ንዓይ ንሓጥእ መሓረኒ ምስ በለ፣ ኣብ መዝሙር ዳዊት 32፣ ኣብ 51 መዝሙር ዳዊት እከይ ሓጢኣቱ ምስ ተናዘዘ እግዚኣብሔር ይቕረ ኢሉሉ፣ እከይ ሓጢኣተይ ይቕረ ኢልካለ ኢሉ። ስብሓት ንስሙ ይኹን። ስለዚ ቆሎሴ ምዕራፍ 2 ዕዳ ሓጢኣትካ ደምሲሱልካ ከሎሲ ከም ዘይተደምሰሰልካ ኣብ ልዕሊ ካልኦት ኣይትመካሕ። ዕዳ ጽሕፈትና ከፊልዎ ኢሉ ቆሎሴ ምዕራፍ 2 እንታይ ኢሉ? ቁጽሪ 14፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ንዑ ኣብ መስቀል ሸንኪሩ ካብ ማእከል ኣርሓቖ። እምበኣር ንምጻእ ካብ ዕዳ ክንድሕን። እምበኣር ብዙሓት ባርነት፣ ባርያ ሰብ፣ ባርያ ሓጢኣት፣ ባርያ ሕጊ፣ ባርያ ፍርሃት፣ ባርያ ሰይጣን ኣሎ። በቲ ኣሉታዊ፣ በቲ ኣዎንታዊ ኸ ባርያ ክርስቶስ፣ ባርያ ጸጋ ክንከውን ከኣ ተጸዊዕና ኣለና። እምበኣር በቲ ዝሃበና ጸጋ መንፈሳዊ ዕዳ ኣብ ቅድሚ ኣምላኽ ኣለና ማለት እዩ። እግዚኣብሔር ነቲ ዘይገበርናዮ ክንገብረሉ እንኽእል ጸጋ እንታይ? ምሕረት። እንታይ? ንብጻይካ ከም ነብስኻ ምፍቃር ወይ ንሓውኻ። እቲ ፍቕሪ ኣብ ክልተ እዩ ዝኽፈል፣ ፍቕሪ ሕውነትን ፍቕሪ ብጻይን። ዝሓለፈ ግዜ ገሊጸ ኣለኹ። ካልእ ከ ደግነቱን ሕያውነቱን። እግዚኣብሔር ሕያዋይ እዩ። ጸሓይ የብርቕ፣ ዝናብ የዝንብ ንኹሉ ሰብ፣ ነቲ ዓማጺ፣ ነቲ ሕሱም፣ ነቲ ሕያዋይ፣ ንኹሉ ሰብ። እሞ ናይዚ ኩሉ ሕያውነት ናብ ንስሓ ክሳዕ ንበጽሕ ዝምገብ እናመገበ፣ ዝሕሎ እናሓለወ፣ እናበደልናዮ ክሳዕ ዕለት ንስሓ ተስፋ ሕያውነቱ እናገለጸ፣ ለውሃቱ እናገለጸ ዘንብረና ዘሎ ኣምላኽሲ ከነመስግኖ ይግብኣና እዩ። ካልእ ከ ናይ ምስጋናን ናይ ክብርን ዕዳ። ሓደ ግዜ ሲ ንሓደ ጸላይ ሲ እግዚኣብሔር ብራእይ የርእዮ። እንታይ የርእዮ? እታ ናይ ልማኖ ዘንቢል እናመልአት ጥራይ እቶም መላእኽቲ ሒዞሞ ክድይቡ ከለዉ ይብል ኣብቲ ሕልሚ ሲ መሊኡ መመሊኡ ኸይድ። እቶም ናይ ምስጋና ዘንቢል ንበሎ ሒዞም ዝኸዱ ግን ጥራይ ይኸዱ። ኣብ ምልማን ትነፍዕ፣ ኣብ ምምስጋን እግዚኣብሔር በብዝገበሮ ዘይትርኢ ተኾንካ ዕዉር ኢኻ። ስለዚ ውረታ ክንመልስ ኣለና። ኣመስገንቲ፣ ዕዳ ምስጋና ክህልወን። ነፍሰይ ንእግዚኣብሔር ባርኽ ኢሉ፣ ተገብረልኪ ሰናይ ኣይትረስዕ ኢሉ። ኣይትረስዕ። ረሲእ ዝብል ቃል ንእግዚኣብሔር እናፈለጦ ዝርስዕ፣ ተገብረሉ ሰናይ እናተረድኦ ሱቕ ዝብል ወይ ድማ ከም ዘይፈለጠ ዝኸውን ረሲእ ይበሃል። እምበኣር ኣብቲ ዝሓለፈ ግዜ ኣብ ማቴዎስ 18 ጴጥሮስ ብዛዕባ ምሕረት ተዛሪቡ፣ ሓውኻ እንተበደልካስ ይቕረ በለሉ፣ ግን ከድካ ግንሓዮ፣ ተሰምዓካ ንሓውኻ ረባሕካ፣ ተዘይሰምዓካ ካልኣይ ሒዝካ ኪዶ፣ ንክልቴኹም ተዘይሰምዓኩም ነታ ማሕበር ንገራ። እታ ማሕበር እንተኣበያ ድማ እዚ ካብ መስመር ወፃኢ እዩ፣ እሞ ናይዛ ማሕበር ኣባል ኣይኮንካን ኢላ ትስጎጎ ኢሉ። ደሓር እሞ ሓወይ እንተበደለኒ ክንደይ ሳዕ ክሓድገሉ? 77 ግዜ ዶ ጎይታ ኢልዎ። ኖ ኖ፣ 70 ሳዕ ሸውዓተ እምበር ኢልዎ። ደሓር ምስላ መሲሉ። ሓደ በዓል ዕዳ ነይሩ። ንሱን ሰበይቱን ደቁን ተሸይጦም ክኸፍልዎ ዘለዎ ዕዳ 10,000 ታሌንት። ደሓር ክኸፍሎ ስለ ዘይከኣለ ጎይትኡ ምሒርዎ። ውፅእ ምስ በለ ረሲዕዎ ድዩ? ዘሕዝን እኳ እዩ። 100 ዶላር ዘይኣክል ካብ 10,000 ክሳዕ 100,000 ዶላር ንበሉ ዝእወድ ሰብኣይሲ 100 ዶላር ዝእውዶ ኣብ ደገ ረኺብዎስ ኣታ ክፈል እናበለስ ዓቕሉ ፅቢቡሉ። ዘገርም እኳ እዩ። ክንድቲ ዝኣክል ምሕረት ተማሒሩ። ኣነ ንስኻትኩምን ክንከፍሎ ዘይንኽእል ኣብ መስቀል ቀራንዮ ወዱ የሱስ ክርስቶስ ዝኸፈሎ ዕዳ ምሕረት ገዲፍካ ንሓውኻ ብዘይጠቅም ዋላ ጠቅም እውን ክኸውን ይኽእል እዩ። ኣበሳ ገይሩኒ ኢልካ ሕኒን ትብል ትኾንካ ዝተገብረልካ ምሕረት ረሲዕካ ኣለኻ። ስለዚ እዚ ሰብ እዚ መጀመርያ ክፉእ ኢልዎ፣ ክፉእ ኣታ ክፉእ ባርያ ኢልዎ። ሓደ ክፍኣቱ። ካልኣይ ረሲዕዎ ክኸውን ይኽእል እዩ። ተገብረልካ ሰናይ ኣይትረስዓታ፣ ኣይትረስዒ፣ ኣይንረስዕ። መዝሙር ዳዊት 103፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ተገብረልኪ ሰናይ ኣይትረስዒ ኢሉ። ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳልን ምሕረትን ዝኽልለኪ፣ ንድልየትኪ ኸ ብጽቡቕ ነገር ዘጽግብ፣ ንእስነትኪ ኸ ከም ንስሪ ትሕደስ። እግዚኣብሔር ኣብ ዝፋኑ ኮይኑ ንጥቑዓት ፍትሒ የውፅእ ኣሎ። ምሕረቱ ከምቲ ሰማይ ካብ ምድሪ ልዕል ዝብል ኣብቶም ዝፈርህዎ ኸዓ ይስልጥን። ከምቲ ወላዲ ንውሉዱ ዝርሕርሓሉ እግዚኣብሔር ይርሕርሕ። በቲ ዝርሕርሓልካ እግዚኣብሔር ዘይትርሕርሕ እንድሕር ኾንካ፣ ንስኻ ስሒትካ ኣለኻ፣ ንስኺ ስሒትኪ ኣለኺ። ስለዚ ብዕዳ ምሕረት ክትሕተት ኢኻ። ኣብ ማቴዎስ እንታይ ኢሉ? ንዘጽብቡሉ ሕሊፉ ሃቦ ብል፣ ነቲ ምሕረት ዘይገበረ። ስለዚ መንግስቲ ኣምላኽ ተጸባጻቢት እያ። ኣብ እዚ መንግስቲ ዘላቶ ክርስቶስ ኣብ ቅድሚ መንግስቱ ምስ ቀረብና ነፍሲ ወከፍና ከም ዜጋ ናይታ መንግስቲ ተሓተቲ ኢና። ተሓታቲት ኢኻ፣ ኢኺ ተሓታቲት ኢኻ፣ ተሓታቲ እየ። እግዚኣብሔር ተመስገን ይኹን። ስለዚ እንታይ ገይርዎ? ኣብ 18 ማቴዎስ እቶም ዝሰምዑ ኸዓ ነቲ ብጫይ ክፈል እናበለ ዘጨነቆ እቶም ዝርእዩ ሰባት ሓዚኖምሉ። ሽዑ ጎይታ ጸዊዑ፣ ኣታ ክፉእ ባርያ፣ ኣነ ክንዲ ዝለመንካኒ ንብዘሎ ዕዳኻ ሓደግኩልካ። ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን በሎ። ጎይታ ኾርዩ ኩሉ ዕድኡ ክሳዕ ዝፈዲ ንዘጽብቡሉ ኣሕሊፉ ሃቦ። ከምቲ ብኣምሆይ ዝመሃርኩኹም ኣብ ያዕቆብ ምዕራፍ 2 ፍጹም እዩ ዝደሊ ኣምላኽ። ብሓንቲ በደለኛ እንተኾንካ ብኹሉ ገና ከም ዘይገበርካ እዩ ዝጽብጽብ። ስለዚ ምሕረት ኣብ ግዜ ፍርዲ ትምካሕ ስለ ዝኾነት መሓሩ፣ ከምኡ ኸዓ ግበሩ፣ ከምኡ ኸዓ ተዛረቡ እዩ። ኣበይ? ያዕቆብ ምዕራፍ 2 ካብ 5 ክሳዕ 14 ኣንብቦ፣ ኣንብብዮ፣ ኣስተውዕል እብለካ ኣለኹ። ዕዳ ፍቕሪ ኸዓ ኢለ፣ ፍቕሪ ሕውነት ኣብ ሮሜ 12፣ ፍቕሪ ብጫይ ሮሜ 13። ብጫይ ከዓ መን ኢሉ? መን? ሓደ ፈሪሳዊ፣ ሓደ ጸሓፍ ፈላጥ ሕጊ እንድዩ። መቸም ከማጻደቕ ሰብ ዘይዛረቦ ይብሉን። ይሕጭጭ። ጎይታ ኸዓ ብጫይካሲ፣ እቲ ንስኻ ጎዲእኒ ወይ ወዲ ወገነይ ኣይኮነን ትብሎ ሕማቕ ርኢኻ ንዕኡ ሓግዞ ኢሉ። ኪድ ከምኡ ግበር። ሓደ ካህን ነገልግሎት ኢሉ ወዲቑ እናረኣዮ ገዲፍዎ ኸይዱ። እሞ ኣገልግሎት ድዩ ዝቕድሞ እግዚኣብሔር? ሰብ፣ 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 ሰብ መስዋእትኻ ኣይኮነን ዝደሊ እግዚኣብሔር። ሓደ ሌዋዊ ኸዓ ከምኡ ገይሩ። ሓደ ሳምራዊ ግን ነቲ ኣይሁዳዊ ወዲቑ፣ ኣብ ኢድ ከተርቲ ወዲቑ ሪኡ፣ ካብ ኣድጉ ወሪዱ፣ ቁስሉ ዘኒኑ፣ ዘይትን ወይንን ኣፍሲሱ፣ ናብ እንዳ ሕሙማት ክሕክሞ ወሲዱ፣ ኩሉ ዕዳ ከፊሉ፣ ካብዚኣቶም መን እዩ ጽቡቕ ዝገበረ ኢልዎ። እቲ ካህን ኣይኮነን፣ እቲ ሌዋዊ ኣይኮነን። እንታይ ደኣ? እቲ ካብ ኣድጉ ወሪዱ ነቲ ወዲ ወገነይ ኣይኮነን፣ ወረ ኣንጻርና እዩ ኢሉ ዝሓስቦ ንዕኡ ሓጊዝዎ። ኪድ ከምኡ ግበር፣ ብጫይካ ንሱ እዩ፣ ብጫይኪ ንሱ እዩ። ስለዚ ዕዳ ፍቕሪ ከይህልወና ንጠንቀቕ። ሰናይ ግብሪ ኸዓ መዝሙር ዳዊት 34 እንተንቢብና ዳዊት፣ እግዚኣብሔር ሰናይ ገይሩለይ ንዑ ጣዕሙን ረኣይን ኢሉ። ካልእ ሰናይ ግብሪ ከም ዝገበረልና እግዚኣብሔር ንኹሉ ፍጥረት ከም ዝምግብ ተዛሪቦም ኣለዉ። ንኹሉ ስጋ ይምግብ እግዚኣብሔር። ኣበይ? መዝሙረ ዳዊት 145 እንተንቢብና እዚ ቃል ዝኡ ተጻሒፉ ኣሎ። እንታይ ኢሉ? መንግስቱ ኢልዎ ቁፅሪ 13 መንግስቲ ዘለኣለም እያ፣ ግዝኣቱ ከዓ ንውሉድ ወለዶ ይነብር። እግዚኣብሔር ነቶም ዝወድቁ ኩሎም ይድግፎም፣ ነቶም ለጠቕ ዝብሉ ኩሎም የልዕሎም። ኣዒንቲ ኩሎም ንኣኻ ይጽበያ፣ ንስኻ እውን በብግዚኡ ምግቦም ትህቦም። ኢድካ ትኸፍእ፣ ንህያው ዘበለ ብበረኸት ተጽግቦ። ሰማይን ምድርን ሲ ናይ እግዚኣብሔር በረኸት ዝመልአ፣ ፀሓይ ድዩ፣ ንፋስ ድዩ፣ ማይ ድዩ፣ ሰላም ድዩ፣ እዚ ኩሉ ዕለት ዕለት ዝህበና ፎር ግራንትድ ከም እንደ ነገሩ ዝመፀ ጌርና ንሓስብ እንተኮይና ካብ እንስሳ ይንሓሽን። ስለዚ ከነስተውዕል ኣለና። እግዚኣብሔር ተመስገነ ይኹን። ዕዳ ወንጌል ድማ ነቲ ቃል ህይወት ሒዝኩም ይብለና። ደግነት እቲ ካብ ጸልማት ናብ ዘገርም ብርሃን ጸውዓና ኣምላኽ ክንነግር ጸዊዕና ኣሎ። ኣበይ? ኣብ ቀዳማይ ጴጥሮስ ምዕራፍ 2 እንታይ ኢሉ? ቀዳማይ ጴጥሮስ ምዕራፍ 2 ሲ ደግነት እቲ ካብ ጸልማት ናብ ዘገርም ብርሃኑ ጸውዓና ኣምላኽ ክትነግሩ ኢሉ። እንታይ ኢሉ? ቁፅሪ 9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃኑ ጸውዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ህዝቢ ኢኹም ኢልዎም። ኣብ ቁፅሪ፣ እንታይ ኢሉ? ቁፅሪ 2፣ እግዚኣብሔር ሕያዋይ ምዃኑ ጥዒምኩም እንተኮይንኩም ሲ ሕያዋይ ዲ እግዚኣብሔር ዘይግባኣና ገይሩልና ዶ? ሕያውነቱ ንሰባት ነካፍል። ኣታ ሓወይ፣ ኣነስ ከምዝን ከምዝን ነይረ፣ ናብ እግዚኣብሔር ምስ መጻኹ ግና ይቕረ ኢሉለይ፣ ሰላም ሂቡኒ እናበልና ሲ እቲ ዝገበረልና ይንኣስ ይዕበ ንሰባት ከነካፍል ተጸዊዕና ኣለና። ክንቅጽል ኢና። ዕዳ ደም፣ ዕዳ ጸጋ ኣገልግሎት ብዝብል ድማ ኣብቲ ሳልሳይ ክፋል ክንቅጽሎ ኢና። ሕጂ ግን እቶም ዝሕመኩም፣ ዓቕልኹም ዝጸበኩም፣ ካብ ርእሲ ክሳዕ መንበስብስቲ እግዚኣብሔር ይኽእል እዩ። መርዘን ድዩ? ናይ ሸይጣን ምንዋጽ ድዩ? ብሓጢኣት ዝመጸ ናብ እንዳ ጠንቋሊ ከድኪ ዘምጻኽዮ ድዩ? ዘምጻኻዮ ድዩ? ይቕረ በለለይ በል። መሓሪ እዩ ንሱ። ወይ ቂምታ ኣለካ ድዩ? ጽልኢ? እዋ፣ ከምቲ እግዚኣብሔር ዝመሓረካ ይምሕር ኣለኹ በል። መኽፉእ እንዲ ገይሩ ንትብል ትኸውን። ንዑ ሕደጎ፣ ፈራዳይ ንሱ እዩ። እታ ዝግባኣካ ግና ግበር። ተማሒርካ ኢኻ እሞ መሓር። ተማሒረ እየ እሞ ክምሕር እየ ተጸዊዐ። ፍርዲ ግና ንእግዚኣብሔር ይሓድጎ። ስለዚ ኣብቲ ዝሕመኩም ኢድኩም ኣንብሩ። ወ ኢየሱስ ፈውሰኒ በሉ። ቁስሉ ኣብ መስቀል ቀራንዮ ዝቆሰለልኩም ኢዱ ተሸንከረልኩም ሲ ክትፍወሱ፣ ክትናገፉ፣ መርገምኩም ክስዕር ኢሉ እዩ እሞ ንጸሊ። ብኢየሱስ ክርስቶስ ስም። ጎይታ፣ ኣሕዋተይ፣ ኣደይ፣ ኣቦይ፣ ሓብተይ፣ ሓወይ ሓሚሞም ዘለዉ፣ ሕጂ ካብ መንበስብስቶም ክሳዕ ከብዲ እግሮም ሓዊ መንፈስ ቅዱስ መጺኡ ራዕ ከብሎ ነቲ ሕማም። ብስልጣን ስምካ ሓይሊ ሕማም፣ ሓይሊ መርገም፣ ሓይሊ ኣጋንንቲ በየሱ ውደቕ፣ ውደቕ፣ በየሱ ካብ ሓብተይ ተነቓል፣ ተበንቆስ፣ ሳግላ ከም ዝምቆስ ተበንቆስ። ኣብቲ ኢዶም ዘንበርዎ እግዚኣብሔር ሓይልኻ ይሕለፍ፣ ጸጋኻ ይሕለፍ፣ ምሕረትካ ይሕለፍ። በየሱም፣ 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 በየሱም ውደቕ፣ ኪድ፣ ልቓ። ብስም የሱስ፣ ኣሜን።